መሐረነ ቅዱስ ወልድከ እንዘ ይብላ አንተ ምሰሰበ ጸልይ ከመ ዝበሉ ቅዱስ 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 እግዚአብሔር አምላኽና ዝነበርካ ዘለኻ ንኹሉ ሕሊፍካ ድማ ንዘለኣለም ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለኣለም ዓለም ተመስገነ ይኹን። ስለ አምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ፣ ስለ ንግስነትካ፣ ስለ መለኮትነትካ ቅዱስ እግዚአብሔር አምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዛእካ ፍግም ኢልና ድማ ንሰግደልካ። ሰዓት ለይቲ ዝባረካልና ንስኻ እሞ ሰዓት እዛ መዓልቲ እዚኣ ድማ ባርኸልና። ዓይነ ልቦናና ዝበርሃሉ መገድና ዝቐንዓሉ ህይወትና ዝልወጠሉ ካብ ሞት ግብሪ ናብ ህያው ግብሪ ካብ ግብሪ ሓጢኣት ናብ ግብሪ ጽድቂ ንትንስኣሉ ኣብ ክንዲ ምድራዊ ሰማያዊ ንደልየሉ ትንሳኤ የግበረልና። ንዓመታ ከምዝዋን ድማ ብሰላም ብጥዕና ሓልወና ኣምላኽና ሰላም ከኣውጀልና ከም ምሕረት ከምበር ከምበረልና ይትኺደና ወዲ ሰብ መወዳእቱ እንተጸብቐ እሞ መወዳእታ ኩልና ጸብቐልና በረኸት ኣዴና ቅድስቲ ድንግል ማርያም ክፈለና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ እምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንእሳና ደገልና ኣይትእትወና መንግስትን ሓይልን ክብርን ለዓለም ናትካ ኢማ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልና ከደንግል ስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ከዓ ንስ ብርኽቲ ኢኺ ፍረ ከርስኹም ብርኽ እዩ ኦም ልተጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ፍትሐዊ ስለ እግዚእነ አምላክን ወመድኃኒነ ኢየሱስ ክርስቶስ ካኒከ ካና ሰራያት ያደምሳሲ አበሳ ወልዱ ደብሩ ቀሳቴ ብርሃን አንቱም አብየ ቀናቱ አዊ ዲያቆናቱ ዶን ሰይዱ ገጻናት በበስምኩም ኩን ፍታኑ ንጻህነ ይረስየንስ ፍሉዋን ሰማያት ዚዮ መሐረነ ክርስቶስ መልዓስ ተኽልተ ዚዮ መሐረነ ክርስቶስ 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 ከምኡውን በእንተ እግዝእትነ ማርያም መሐረነ ክርስቶስ መልዓስ ተኽልተ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ ሰላም ለማርያም አጥፈ ወልድ ዋህድ ወመጸረ ሕያው ዘንድንግልና ይደሉ ሰጅድ ለማርያም ዘይቤ እየሰግድ መጻሕፍተ መብረቅ በሊበርሱ ለይረድ ተፈስሒ ማርያም ለአዳም ፋሲካሁ ወማይደታ ለሔዋን ተይታጽመ ገበሁ ኮነ ለወልድች በትንሣኤሁ በወርሃ ብረትች ዝትየ ዘይትረከብ ከማ መኑ ዘይተክዝ ወመኑ ዘይላሁ ተፈስሒ ማርያም ወለተ አሮን ወሙሴ ዘትትቀጸሊ አብያዘ ወትስያን ብና ኃይለ ተአምርች ዝንቱ ሰበናጨር ውዳሴ እትም ፍጽመ ዚአነ በማኅተመ ቅድስት ሥላሴ አርእስተ አቃርብ ትንችል ወነቀጥቅጥ ቀይሴ ፈስሒ ማርያም ወለተ ዳዊት ወወልዱ ጽየ መዓዛ ዘአርገል አብርሃም ስርወ ጉንዱ ዛንጥቀ ናምርች ልላሃዱ አይሁድ ሰሰቦ መንክራተ እችክዱ ሕያዋን ዮሙ ሲኦል ወረዱ አኩተቺ ማርያም ወንሴባሃቸ ወትረ ሰርከ ወነግሃ ኩሎ አሜን። ኃይለ ተአምርች ዝንቱ ሰበነርኤሁ ለልበ ጠቢባን መላእክት ዘያረሶም ምክር ወለሕፃናት ይከስስ ስውረ አኩተች ማርያም ወሃቢተ ጸጋ
በከንቱ እስመ አልዓልክን ለተመሬቶም ድሮም ታይቱ አንሶት ከተነዳ ይስብ አሎም ሽንጊዜ ድቀቱ እወ ለልብኪ እስመ ከማሁ ስምረቱ ወለዝኒ ፈቀድኪ ታሰንእ ይለቱ ጽብእ ማርያም ለለ ይጸብኡኒ በታይሎ ወግፍእ ካይበ ለይገፉን አምረቺ ታርኢ ወለወልድች በቀሎ ይብላብዳ ኮኑ እግዚአብሔር ያሉ ሰበላዕሌው ፍጥነ እያርአየ ኃይሎ ንኢ ማርያም ምስለ ወልድች መዋኢ ከመታውድቂ ፍጥነ ርእሰ ጸር ወጸላኢ መፈታይት አንቲ ማይከለፉ ወገፋኢ ብፁዕ ብእሲ ድቀተ ጸሩ ዘይሬይ ወብፁዕ ካይበ ብታች ሰማይ ዝውእቱ ዕድሜ ሳሄልጅ ወዘታምርች ጊዜ ማርያም ድንግል ምልዕተ ምሕረት ከማእዝየኑ ይኸሉ ማእከለ በካይ ወእንባዚኦ ናዛዚት እንተ ወለች ናዛዚ ወንግሥት በቃይት ኩን ይእዜ ሙሴ ነቢይ አመህዘቢሁ ቆስሉ ተአምረ ገብረ ለዓርዌ ምድር በምስሉ የአቢ ለተአምርች ንግሥተ ኩሉ ወሃበተ ተክለ ለዋህድች መስቀል ሰራዊተ ደዌ ወሞት ቀሪበ ይክሉ ፈሪሆትች ማርያም ቀዳሜ ኩሉ ታውቁ ወአፍቅሮትች ካይበ መሰረተ ጥበብ ተአምረች እሴብህ በቃለ መዝሙረ መሰንቆ ውስተ ተአምረች ዝትየ ለዘአብአናፍቆ አፍተዎ መዊተ ወሲኦል አጽሐቆ ምንተ ረከቡ ካህናተ ሀሊበሃ ወሃላ መንክራተ አምላክ ዘርእዩ እምሰችነን እስከ ገልገላ እችሰ ማርያም ርግበ ገሊላ እንዘ ይታመኑ ለተአምርች ኃይላ ያፈልስ ደብረ ወይምእልሁ ሰግላ ከዛብድ ሶበ ልበ ጥበብ ውህዶ በኢያእምሮቱ አብዝሃ ሕማመ ዘይፈደፍዶ እሰ ለፍቅርች ዘይጸመዶ በቅድመ ስትልች ዝትየ ለለ ጊዜ ያነስዶ ተስፋው ይረክብ ወይፈጽም መፍቅዶ እቀብኒ በተአምርች ወአድህንኒ እምማቴ ከመ አድኃኖ ወልድች ለናስ ወልደ አማቴ እረፍታንቲ ማርያም ጰንጠቆስቴ እምኃይለ ድካም ያጸንመዋ እብስ ስብሐትች ወፍቅርች ስትየ ሴስየኒ ማርያም ለጸማድች አሳብ ህብስተ አእምሮ ሰናየ ወወይነ ጥበብ ፈድፈተ ኃጢአትየ እምተዘከር እግዝእትየ በርኅራኄኪ እጹ ከመ አሰች ዮማየ ለጽሙእከ ጠኒተ ረድኤት ማርያም በጊዜ ምንዳቤ ዋጸባ
ለአይን እምቀራንባ አንቲ ውእቱ ርዴተ ያዕቆብ ቆቤ ቤተላባ በኩሉ ህልናሃ ወበኩሉ አልባባ ዘኢታፈቅር እች ነፍስ ስየርኦ እምህዝባ ኦ ፍጡነ ረድኤት ለጽኑ ወለድኩም ወለነፍሰ ኩሉ ቃው ጊዮርጊስ የዋህ እንበለ መስፈርት ወአከም እዝትከ ሩት ማርያም መሮርሃ ልብ አንተም በቀል ወቂም ኦ ፍጥነ ረድኤት በብዙህ ጾታ ከመ እግዝእትከ ረግበ ኤፍራታ በሰማይ በላዕሉ ወበምድር በታሕታ አምህለከ ጊዮርጊስ በስመ እምከት ወብስተ መጐሰስም ተሃበኒ ከመ ስምከ መንታ ፍጡነ ረድኤት እምሩፆተ ነፋስ ወአውሎ ለዘይፄዋከ ጊዮርጊስ ቅረብ ለምህረት ወለተሳሂሎ ተወከፍ ወትረት ወቃለ ጽራሄነ እስመ ልበ አምላክ ሩሩ በሃብየከ ሃሎ በሰላመ ገብርኤል መልአክኦ እግዝእትየ ማርያም ሰላም ለኪ ድንግል በህልናኪ ወድንግል በስጋኪ እግዚአብሔር ጸባኦት ሰላም ለኪ ብሩክ ማንስ ወቡሩክ ፍሬ ከርሥኪ ተፈሥሒ ፍስሕት ኦ ምልዕተ ጸጋ እግዚአብሔር ምስልኪ ወካዕበ ናስተበቅ ለንግሥተ ኩልነ ማርያም እምነ ወእሞ ለእግዚእነ ወመድኃኒነ ኢየሱስ ክርስቶስ ምስል ወናዝናጽወቅ ወንወድስ በታምሪሃ ብዝሃ ለመጽዋዕት ንጉሥ ለትነብሩ ተንሥኡ ለታረሙ ማእውሱ ማርያምሃ በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ ጸልዩ ቅድመ ስእላ ለቅድስት ድንግል መርዓተ አብ ወእመ በግዕ ብሩክታ አንቲ ማርያም አንቲ ማርያም ሰናይታ አንቲ ማርያም ወቡሩክ ፍሬ ከርሥኪ መድኃኔ ኩሉ ዓለም ንኡንስግድ ወንግነይ ላቲ ንኡንትፈሳህ ወንትሐሰይ ባቲ እስመ እመአምላክ ኢቲ ድንግልናቲ አክልኤቲ ዛቲ ኢቲ ትንቢቶም ለነቢያት መግስብከቶም ለሐዋርያት እሞም ለሰማዕት ወእቶሙ ለመላእክት ላቲ ይደሉ
ክብር ወስብሃት ወለወልዳ አምልኮ ወስግደት በምድር ወበሰማያት በባአን አይር ወበቀላያት ለዓለም ዓለም አሜን። ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ ወትረ ያሃሉ ማእከለነ ወማእከለ ኩልክሙ ሕዝበ ክርስቲያን መሐረነ ክርስቶስ መሐረነ ክርስቶስ
በእንተ ማርያም ተማርያ በእንተ ማርያም በእንተ ማርያም መሐረነ ክርስቶስ ሳሊለነ ማርያም ወልጅ ሳይሎ ይክፍለነ ሳሊለነ ማርያም ለለሳቱ ተግባረ እደዊሁ ለወልጅ ንጥፋ በከንቱ ኩሎ መዓልተ ወኩሎ ሌሊተ ብዙኃት ኃጢአተ ዘገበርነ በእንተ ማርያም እግዚኦ አውር ምህረተከ በላዕሌነ እግዚኦ አቁርር ማተከ እምኔነ እግዚኦ ቀቦሙ ለኩሎሙ ህዝበ ክርስቲያን እግዚኦ አይር ነፍሳተ አግብርቲከ ዋይማቲከ ኩሎም ክርስቶሳዊ እግዚኦ አይር ነሳቡነ ቶንያ እግዚኦ ቀቦሙ ለጳጳሳቲነ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካንነ ደብረ ሰላም መድኃኔዓለም ኣብ ምድሪ ዘሎ መዓት ኣቑረልና ኣብ ኣርያም ዘሎ ምሕረት ኣውርደልና ሓጢኣትና ደምሰልና መወዳእታና ፀብቐልና ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቕርን ግሰልና ጠጥዖሙ ዓድለና ወዲ ሰብ መወዳእትኡ እንተፀበቐ እሞ መወዳእታ ኩልና ፀብቐልና ካብ ድቃስና እንባራበረሉ ካብ ሙት ግብሪ ናብ ሕያው ግብሪ እንሰጋገረሉ ትንሳኤ የግበረልና ናብ ሰማይ ዘጠምተና መወዳእታና ድማ ዘፀብቐልና ትንሳኤ የግበረልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናእሳና እንደገልና ካብ ክፉእ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን እወዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኸ ድንግል ኢኺ ብስጋኹ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ረኹም ተጸጋ እግዚኣብሔር ምሳኺ እዩ ፍስቲ ደስ በልኪ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ስሉስ ቅዱስ ማረነ ስሉስ ቅዱስ ማከነ ስሉስ ቅዱስ ተሳሃለን ጸጋ ዝተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ንስኺ ካብ ኣንስቲ ብርኽቲ ኢኺ ናብ ክርስቶስ ወዲ ክለምንልና ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓን ዘለዓለም ዓለም
ለጸሎት እግዚኦ ተሳሃለን ሰላም ለኩልክሙ ኦ ጎይታና እግዚአብሔር ኢየሱስ ክርስቶስ ኣምላኽናን ቅዱሳን ደቀ መዛሙርትኻን ንጹሓን ሃዋርያትካን ክሳዕ ወሰን ዓለም ሰደድካዮም ንስኻኻ ናይ መንግስትኻ ወንጌል ክምሩን ክሰብኩ ናብ ውፅእ ዝብኻ ዘሎ ኩሉ ደውየን ኩሉ ሕማምን ክሕውዩን ካብ ዓለም ኣቐዲም ዝነበረ ሕዊ ምስርካን ዝለኣካዮም ንስኻኻ ሕጂኻ ጎይታና ኣምላኽናን ብርሃንካን ጽድቅኻን ላኸልናን ካብ ልብናን ንዕንታናን ኣብርሃልና ናይ ልብናን ናይ ዕንታናን ኣብራ ኣብና ነዚ ንስኻ ትሪኦ ክርዮ ዝብል ጻድቃን ደለይ ግናኻ ይረኣዩ ነዚ ንስኻትኩም እሰምዖ ዘሎም ክሰምዑ ደለይ ግናኻ ይሰምዑ ናታትኩም ግና ዝርእያ ዘሎ ዓንትኹምን ዝሰምዓ ዘሎ ኣእዛንኩም ምጻእ ዝንስከም ንዓና እውን ከማኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕ ምጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ለሰሚዐ ወንጌል ቅዱስ ወተንስአ እግዚአብሔር ከመ ዘንቃህ ምንዋም ወከመ ኃያል ወህዳገ ወይን ወቀተለ ጸሮ በድርየሁ እግዚአብሔር ከመ ዘንቃህ ምንዋም ወከመ ኃያል ወህዳገ ወይን ወቀተለ ጸሮ በድርየሁ ወተንስአ እግዚአብሔር ከመ ዘንቃህ ምንዋም ወከመ ኃያል ወህዳገ ወይን ወቀተለ ጸሮ በድርየሁ እግዚአብሔር
ወከማያ አንጌሎ ያቆሙ ወአጽምዑ ወንጌለም ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ማቴዎስ ቃለ ወልደ እግዚአብሔር ክርስቶስ አምላክ ሓረልና ኩሉ ግዜ ቅረፋ አምላኽ ቅረ ይበለልና ወላመትና ይባርኸልና ቅድሰልና ካብ ሞት ናብ ህይወት ካብ ጸልማት ናብ ብርሃን ካብ ድንቁርና ናብ ፍጹም ፍልጠት አምላኽና እንሰጋገረሉ እዋን ይግበረልና። እግዚአብሔር አምላኽና ብጸጋኻ ረዳእና ከምቲ ሐዋርያ ዝመሃርካዮም ጸሎት ኣብ ሰማያት ዝነብር ኣቦና ስምካ ይቀደስ ምስኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ናይለት እንጀራና ሎሚ ሃበና ንዝበደሉና በደሎም ከም ዝሓልፍና ሎም በደልና ተገልና ካብ ክፉ ኣድሕነና እምበር ኣብ ፈተና ኣይዘትወና መንግስትን ሓይልን ክብርን ንዘለዓለም ናትካ እዮም ኣሚን። ኣዲና ድንግል ማርያም አሜን። ብናይ ቅዱስ ገብርኤል መልአክ ሰላምታ ሰላም ለከ ኣለኹ ብሕልና ከድንግል ኢኸ ብስጋኹን ድንግል ኢኻ እግዚአብሔር ጌታ ሰራዊት ሰላም ለከ ኣለኹ ስኻ ንስብርኽቲ ኢኸ ብለማዘንኩም ቆም ተጸጋ እግዚአብሔር ምስሓርናምትወድኽ ኢየሱስ ክርስቶስ ምልታና ብሕል ዘመነልና አሜን። ኦፍስት ደስ በልኪ ሓጢአትና ክሰርየልና ነፍቲ ወድኽ ኢየሱስ ክርስቶስ ምንታና
ምሕረት ለምንልና አሜን። ንአ ወንጌል መንግሥት መንግሥትን ጽድቅን ተወስድ ዘወፌን ወፌካ ኣለኹ ሕየ ዲያቆን ሰማያት ቀሪባ ላሞኑ ተነሱ መውለጀ ጭርየ ጸጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግሥቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 28 ካብ ቁፅሪ 1 ክሳብ ፍጻሜ። ድሕሪ ሰንበት ወጋሕታ ተቐዳመይቲ መዓልቲ ሰሙን ማርያም መዓልቲ መግደላን ተኻላኢቲ ማርያምን መቃብር ክርእያ መጻ። እንሆ ዓብዪ ምንቅጥቃጥ ምድሪ ኾነ። መልአክ እግዚኣብሔር ካብ ሰማይ ወሪዱ ቅርብ ኢሉ ነቲ እምኒ ገልበጦ፣ ኣብ ልዕሊኡ ከዓ ተቐመጠ። ትርኢቱ ከም በርቂ፣ ክዳኑ ድማ ጻዕዳ ከም በረድ እዩ። እቶም ሓለውቲ ንዑ ፈሪሖም ራዕራዕ በሉ፣ ከም ዝመቱ እውን ኮኑ። እቲ መልአክ መሊሱ ነተን ኣንስቲ በለን፣ ንስኻትክንሲ ነቲ እተሰቕለ ኢየሱስ ትደልያ ከም ዘለኽን እፈልጥ ኣለኹም፣ ኣይትፍርሃ። ከምቲ ዝበሎ ተንስኡ ኣብዚ የልቦን ነታ ጐይታ ተነቢርላ ዝነበረ ስፍራ ንዕነ ረኣያ። ቀልጢፍ ክንዲ ኣኺዳ እሞ ካብ ምዉታት ከም ተንስአ ንደቀ መዛሙርቱ ንገሮኦም፣ እንሆ ናብ ገሊላ ክቅድመኩም እዩ፣ ኣብኡ ክትርእይዎ ኢኹም። እንሆ ኣነገርኩኽን። ካብቲ መቓብር ብፍርሃትን ብብዙሕ ሓጐስን ቀልጢፈን ከዳ እሞ ንደቀ መዛሙርቱ ክነግርኦም ጐየያ። ንደቀ መዛሙርቱ ክነግራ ክኸዳ ከለዋ እንሆ ኢየሱስ ተጓነፈን። ከመ ኢኽን ከኣ በለን። ንሳተን ቅርብ ኢለን እግሩ ሒዘን ሰገዳሉ። ሽዑ ኢየሱስ ኣይትፍርሃ ኺዳ እሞ ንኣሕዋተይ ናብ ገሊላ ክኸዱ ንገረኦም፣ ኣብኡን ክርእዩኒ እዮም በለን። ንሳተን ከዓ ምስ ከዳ እንሆ ሓያሎ ካብ ሓለውቲ ናብ ከተማ መጺኦም እቲ ዝኾነ ኩሉ ንሊቃውንቲ ካህናት ነገርዎም። ንሳቶም ምስ ዓበይቲ ተኣኪቦም ተማኸሩ። ነቶም ዓቀይቲ ብዙሕ ህዝቢ ብዙሕ ወርቂ ሃብዎም እሞ ብለይቲ ደቂስና ከለና ደቀ መዛሙርቲ መጺኦም ሰሪቖም መኢልኩም ንገሩ። እዚ ኣብቲ ሹም እንተተሰምዐ ንሕና ከነረድኦ፣ ንዓኻትኩም ድማ ከምዘይትጉህ ይኹን ገብረኩም ኢና በልዎም። እቲ ወርቂ ተቐቢሎም ከምታ ዝመሃርዎም ገበሩ። እዘረባ እዚ ኣብ ኣይሁድ ክሳዕሎም ይውር ኣሎ። እቶም 11 ደቀ መዛሙርቲ ከዓ ናብቲ ኢየሱስ ዝኣዘዞም ከረን ገሊላ ኸዱ። ምስ ረኣይዎ ሰገድሉ፣ ገሊኦም ግና ተዋላወሉ። ኢየሱስ ቀሪቡ ከምዚ ኢሉ ተዛረቦም፣ ኣብ ሰማይን ኣብ ምድርን ኩሉ ስልጣን ተዋሂብኒ ኣሎ። ስለዚ ኺዱ ንኹሎም ኣሕዛብ ብስም ኣቦን ወድን መንፈስ ቅዱስን እናኣጥመቅኩም ዝኣዘዝክኹም ኩሉ ክሕሉ ከዓ እናምሃርኩም ደቀ መዛሙርተይ ግበርዎም። እንሆ ድማ ኣነ ክሳዕ መወዳእታ ዓለም ምሳኻትኩም እየ። ሰማይን ምድርን ክሓልፍ እዩ፣ ቃለይ ግን ኣይክሓልፍን ይበለ ክርስቶስ ደቀ መዛሙርቱ። ንኣምን ቃለ ቅዱስ ወንጌል። ሃያላን ዘይክሎ ጠይቆቶ ተሰቅለ ወሃመ በእንቲአነ አብቂሮ ኪያነ ሰርዓለነ ሰንበተ ለእረፍት እንዘ አሃዝየ ኃይል ለኩሉ ፍጥረት ሃያላን ሰብእ ዘይክል ጠይቆቶ ተሰቅለ ወሃመ በእንቲአነ አፍቂሮ ኪያነ ሰርዓለነ ሰንበተ ለእረፍት እንዘ አሃዝየ ኃይል ለኩሉ ፍጥረት ሃሌሉያ ዮም ፍስሐ ኮነ ዮም ፍስሐ ኮነ ሰንበተ ክርስቲያን
ሰንበተ ክርስቲያን እስመ ተንሥአ እስመ ተንሥአ ክርስቶስ እሙታን ክርስቶስ እሙታን ቀደሳ ወአክበራ ቀደሳ ወአክበራ እምኩሎን መዋዕል እምኩሎን መዋዕል አላላ አላላ አማን አማን ተንሥአ እምነ ሙታን ተንሥአ እምነ ሙታን ክርስቶስ ቀደሳ ወአክበራ እምኩሎን ተንሥአ እምነ ሙታን ቀደሳ ወአክበራ ቀደሳ ወአክበራ እምኩሎን መዋዕል አላላ እምኩሎን መዋዕል
እምነ ሙታን ቀደሳ ወአክበ እራ እምኩሎን ዋእል አልዓላ እምነ ሙታን ቀደሳ ወአክበራ እምኩሎንመዋ አእል አላላ አማንበአ አማን ተንስአ እምነ ሙታን እምነ ሙታን
መዋዕል አልዓላ አማን ተንሥአ እምነ ሙታን ዮም ፍስሐ ኮነ በሰንበተ ክርስቲያን እስመ ተንሥአ ክርስቶስ እሙታን ቀደሳ ዋክብራ እምኩሎን መዋዕል አልዓላ አማን ተንሥአ እምነ ሙታን
ኪያነ ሰአለነ ሰንበተ ለዕረፍት እንዘ አኀዝየ ኃይል ለኩሉ ፍጥረት ሰርአ ለነ ሰንበተ ለዕረፍት ሰርአ ለነ ሰንበተ ለዕረፍት እንዘ አኀዝየ ኃይል ለኩሉ ፍጥረት እንዘ አኀዝየ ኃይል ለኩሉ ፍጥረት ሰርአ ለነ ሰንበተ ለዕረፍት ሰርአ ለነ ሰንበተ ለዕረፍት እንዘ አኀዝየ ኃይል ለኩሉ ፍጥረት እንዘ አኀዝየ ኃይል ለኩሉ ፍጥረት እንዘ አኀዝየ ኃይል ለኩሉ ፍጥረት እንዘ አኀዝየ ኃይል ለኩሉ እንዘ አኀዝየ ኃይል ለኩሉ ፍጥረት
እንዘ አሃ አዚያ ኃይል ለኩሉ ፍጥረት እንዘ አሃ አዚያ ኃይል ለኩሉ ፍጥረት ለኩሉ ፍጥረት እንዘ አሃ አዚያ ኃይል ለኩሉ ፍጥረት እንዘ አዚያ ኃይል ለኩሉ ፍጥረት እንዘ አሃ አዚያ ኃይል ለኩሉ ፍጥረት ሰራ ለነ ሰንበት ለዕረፍት ሰራ ለነ ሰንበት ለዕረፍት እንዘ አሃዚያ ኃይል ለኩሉ ፍጥረት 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 ሰራ ለነ ሰንበት ለዕረፍት ሰራ ለነ ሰንበት ለዕረፍት
እንዘ አኀዜ ኃይል ኃይል ለኩሉ ፍጥረት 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 ሠርዐ ለነ ሰንበተ ለዕረፍት ሠርዐ ለነ ሰንበተ ለዕረፍት እንዘ አኀዜ ኃይል ኃይል ለኩሉ ፍጥረት እንዘ አኀዜ ኃይል ኃይል ለኩሉ ፍጥረት እንዘ አኀዜ ኃይል ኃይል ለኩሉ ፍጥረት እንዘ አኀዜ ኃይል ኃይል ለኩሉ ኃያላን ንሰብሕ ዘኢይክሉ ጠይቆቱ ተሰቅለ ወሐመ በእንቲአነ አፍቂሮ ኪያነ ሠርዐ ለነ ሰንበተ ለዕረፍት እንዘ አኀዜ ኃይል ኃይል ለኩሉ ፍጥረት ኃያላን ንሰብሕ ዘኢይክሉ ጠይቆቱ ኃያላን ንሰብሕ ዘኢይክሉ ጠይቆቱ ተሰቅለ ወሐመ በእንቲአነ ተሰቅለ ወሐመ በእንቲአነ አፍቂሮ ኪያነ አፍቂሮ
ኪዳነ ሰርአ ለነ ሰንበተ ኃይል ለኩሉ ፍጥረት ኃያላን ንሰብእ ዘኢይክሎ ጠይቆቶ ተሰቅለ ወሐመ በእንቲአነ አፍቂሮ ሰርአ ለነ ሰንበት ለዕረፍት እንዘ አኀዝያ ኃይል ለኩሉ ፍጥረት ሃሌሉያ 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 ማርያም እምነ ወእሞ ለእግዚእነ ሳሊ በእንቲአነ ከመ ይምሃረነ ወይሳለነ ያስተርእዮ በላዕሌነ ሰርአ ለነ ሰንበተ ለዕረፍተ ዚአነ ፍስሐ ወሰላም ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም እቅስ መስቀሉ ሀብተ ረድኤቱ ለእግዚእነ መድኃኒነ ኢየሱስ ክርስቶስ ወትረ ይሃሉ ማእከሌ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ እግዚኦ መሐረነ እግዚኦ መሐረነ እግዚኦ መሐረነ
ክርስቶስ መሐረነ ክርስቶስ መሐረነ ሐረነ ክርስቶስ ዘሰርክ ዘነገሮሙ እግዚእነ አምላክነ ወመድኃኒነ ኢየሱስ ክርስቶስ እምድኅረ ትንሣኤ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ይሃሉ ምስለ ኩልነ ህዝበ ክርስቲያኑ ምስለ ነፍሳተ አግብርቲከ ወአእማቲከ ለዓለመ ዓለም ቅዱስ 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 ሳለን እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሳለን እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ዘተንሥአ እሙታን አመ ሣልስ በስብሐት ውስተ ሰማያት ወነበረ በየማነ አቡሁ ዳግመ በስብሐት ይኮንን ሕያዋነ ወሙታነ ተሳለነ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ለይኩን ቅዱስ ስሉስ እግዚአብሔር ሕያው ተሳለነ እግዚኦ ስብሐት
ለእግዚአብሔር ርቱዕ ናኻ ኩሉን ዝፈጠርካን ዘይትረአ ኣምላኽ ብኩለንትናና ነምልኸካ ኣለና ንኽጦ ብሓያ ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና ባዕሉ ዝምሕረት ናይ ነፍሲ ፈጣርያ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣብ እንተወለድካ ነመስግነካ ኣለና ኣብ ቅዱሳኑ ዝዓርፍ ናይ ብሕጦ ኻሊኻ ንስኻ ብዘይቋር ምስጋናን ብኣዕሉኽ ሰራዊት መላእኽትን ትምስገን ኢኻ ብኢ ዘይተፈጠርካ ሕቡኣት ዝፈጠርካ ንጹሕን ቅዱስን ዘይትምርመር ኢኻ ዘይጠፍእ ብርሃን ኣተስፋኻና ንዓኻ ምስጋናን ክብርን ቅድስናን ነቕርብ ኣለና ጎይታ ንሕና ባሮትካ ንጹህ ምስጋና ንውፍለና ህዝቢ ከዓ ንዓኻ የመስግኑ ኣለዉ ያከ አምላኽ ብርሃን ህይወት ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ነብሲ ዝፈጠረ መዝገብ ጥበብ ረዳኢ መንፈስ ቅዱስ መሃብ ዘህብትን መምህር ቅዱሳንን መሰረት ዓለምን ዝኾንካ ጸሎት ንጹሃን እትቕበል ወልዲ ዋሕድ ንዓኻ ነመስግን ኣለና ቀዳማይ በኹሪ ናይ ኣብ ቃል ነዞም ንጽዋዓካ ንኣና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ ነውሪ ዘይብሉ ንጹህ ኣቦ ጻፀን ቁንቁኔን ዘየበላሽው ሃብቲ ዘለዎ ነቶም ብንጹህ ልቢ ዝኣምኑኻ ትህብ ንመላእኽቲ ከመስግንዎ ዘፍትዎም ዓለም ከይተፈጠረ ዝነበረ ዘይጠፍእ ሓላዊና ብርሃን ኢኻ ነታ ባና ዝነበረ መዝገብ ጽልመት ኣርሒቕካ ብፍቓድ ኣቦኻ ኣብርሃካልና ካብ መዓሙቕ ጸልማት ናብ ብርሃን ኣውጻእካልና ካብ ሞት ኣድሒንካ ህይወት ሃብካልና ካብ ባርነት ሓር ኣውጻእኻልና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካልና ብወንጌል መራሕካና ብነቢያት እውን እናዘዝካና ኣምላኽ ባዕልኻ ኢኻ ዘቕረብካና ስለዚ ጎይታ ንሕና ባሮትካ ንዓኻ ንኣምላኽና ክንውድስን ብዘይምቁራፅ ኩሉ ሳዕ ከነመስግንን ብርሃን ሃበና ህዝቢ እውን ንዓኻ ይውድሱ ኣለዉ ኩሉ ንዝኾንካ ኢየሱስ ወዲ እግዚኣብሔር ምስ ናይ ዘለዓለም መንግስትኻ ዝምስጋና እዚ ንሳልሳይ ግዜ ካብ ኣፍና ነቕርብ ኣለና ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ እኹል ነፍሲ ሰርሖ ኩሎም ነፍሳት ጻድቃን በኣኻ ጸኒዖም ነብሩ መናፍስ ዘምጽኦ መሓሱ ማዕበላት ካባና ዘዳኻ ካብ ጥፍኣት ተወደብ ህይወት ዝኾንካና ንስኻኻ ናብቲ ናይ ዘለዓለም ተስፋ ምድሓን ዘለዎ ጸግቢ መግቢ ዝኾንካና ንስኻኻ ነቶም ኣብ ባሕሪ ጭንቁ ተድሕን ነቶም ኣብ ምድረ በዳ ዘለኹ ኣብ ጸጋኻ ትሕዊ ነቶም ኣብ ጽሩም ማእሰር ዘለኹ ምሳቶም ትነብር ካብ ማእሰርቲ መዝበታሕኻና ንመሳኺን ንዝበኺዩን ዝናዝዞም ነቶም ጻምኡ ድማ ብመስቀል ዝብጀዎም ነቶም ኣብኡ ተወከልና ኩሉ መዓት ካባና ዝመልስን ዘርቅን ንስኻ ኢኻ ጎይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካ ኣለና ኣብ ማህደር ህይወት ምእንቲ ኸንዕርፍ ብኣኻ ኣሚንና ፍቓድካ እናግበርና ብትእዛዝካ ከም እንመላለስ ግበረና ጎይታ ንኩሉ ንኣሽትን ንዓበይትን ንመመሓደርን ንህዝቡን ንጓሳ ንመጓሲኦም ብምሕረት ክሓሉ ጎይታናን ኣምላኽናን ብሩኽ መንግስትናትካ እሞ ካብ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ ሎምን ኩሉ ሰዓን ንውሉድ ወለዶን ዘይውዳእን ዘለዓለም ዓለም ያሃልቅ ለዓለም አሜን ጸጋ ዘእግዚአብሔር
يهالو مثل كلك مثل منفسك سبحه لا أملاك هلنا لبك أبونا ዘበሰማያት ሰማያት أبو አቡነ سمايات እግዚአብሔር ኣብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዐንቀፊ ጸልማት ዘውፃእኻና ዘይርከብ ብርሃንካ ፀጋኻና ነቶም ባእኻ እናምን ካብ ማእሰርቲ ፈቲሕካ ብእምነት ገለልካና ኩሉ ሰዕ ካብ ባሮቱ ዘይርሕቕ መሳቶም ዝነብር ነታ ብምፍራሕ መመርዓድን እትልሙነ ነብሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሪጡ ብፈቓዱ ይህበና ብዘይምጥርጣር ክንፅውዖ ከለና ሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህልየ ሰማዕ እዩ ኦ ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ነውድስን ንዓኻ ንባርኽን ኣለና ብኣኻ ድማ ክንጸንዕ ብእምነት ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣለና ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስውራት ምርኩስ ንዕውራት ብርሃን ንሓንካሳት እግሪን ለምጻማት መንጽሂ ብሕማም ተታሕዚ መሕወይ ንጸማማት ዝኾንካ እዮም ንሞት ዘለፎ ንጸልማት ካሰቓዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ እዩ ኣብ ልዕሊ ዘይጠፍእ መብራህቲ እዩ ኣብ ልዕሊ ቅዱሳኑ ዘብርህ ኩሉ ሰዓት ኣብ ልዕሊ ቅዱሳን ዘብርህ ፀሓይ እዩ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻ ኢኻ ንኩሉ ድማ በብዘድልዮ ቀዲምካ ሓለኻ ንመላእክቲ ዝፈጠርካ ኣቦ ኩሉ ጌፅ ዓለም ንምድሪ ዝፈጠርካ ንስኻ ኢኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላእኸ እዚ ህላዊ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዘበሰርካና ንስኻ ምስጉን ኢኻ ስምካውን መሰንክሪ ኦ ጎይታ ምእንቲ እዚ ንሕና ባሮትካ ንውድሰካሉ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና ዘይልወጥናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ባእኻ ዝኣምንቑን ሕሊና ዝሃብካ ንስኻ ኢኻ ንኩሉ ሓይሊ ጸላኢ
ብመንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኮንካ ድማ ዓረቕካልና ኦ ጎይታ ነቶም ዝልምኑኻ ስምዓዮም ኦ ጎይታ እዞም ንልምነካ ውን ኣይንከሰስ ኣብ ግዜ ክስሳ ብልዕሊ ጸላኢና ደዓወት ሃበና ካብ ምትላል ጸላእ ክንሕሎ ዘይቋርፅ ጸሎት ሃበና ኦ ዘለኣለማዊ ንጉስ ስማዕ ንመበለታ ጸናንዕ ነዘኽታማትካ ተቐበል ብሓጢኣት ዝረኸሱ ምሕረትካ አንጽህ ንዓያ ሸዋ ለብም ንጡፋት መለስ ኣብ ቤት ማእሰርቲ ንዘለዉና ድሕነ ጎይታናን ኣምላኽናን ብሩኽ መንግስቲ ናትካ እሞ ንኹልና ፀግዑ ኹነና ወለኩልነ ኩን ፀወንስ መለከ እግዚኦ ኣምላክነ መንግስት በሩ አሜን። ለእግዚአብሔር ያሉ ምስሌክሙ ስለ መንፈስህ አእከትዎ ለአምላክነ እድኻን ነብስናን ዝኾንካን ዘይትልወጥና ኣኻና ኣብ መሰረት ጥበባትን ዓቃቢ ኣልባብናን ዓይን ልብናና ዘብራህኻልና ጸልማት ሕልና ናሕሪቃብናትካ ኣእምሮ ዝኸለልካና ንስኻኻ ነትን ጥፋት ወፌ ናይ ጥንሰብ መስቀለ ወድኻ ድሓንካዮ ብዘይጠፍእ ካሕደስካ ብትእዛዝካ ድማ ዝተታጠፈ ነቲ ጠፈረለኻዮ ብመት ወድኻ እንተበጀኻዮ ጎይታ ምእንቲ ዝንሕና ባሮትካ ነመስግነካ ኣሎና ሰብሃከ ጎይታ ንውድሰካ ኣለና ሊቃነ መላእኽቲ ብዘይቋርፅ ምስጋና ማህልየት ኩሉ ሳዕ ዘመስግኑኻ ኢኻ ኦ ጎይታ እዚ ኣጋእዝቲ ብኣኮቴትን ብማህልየትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብፃሕን ዝለኣካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ ዝተገልፀ ቃል ካብ ኣርዑት ሓጢኣት ሓራ ዘውፃአና ወድኻን ፍቕርኻን ጎይታና ኢየሱስ ክርስቶስ እዩ ስለዚ ኦ ጎይታ ንሕና ባሮትካ ንውድሰካ ኣለና ቅድሰከ ኦ ወሃብ ህይወት ጎይታ ንዓኻ ካብ ማዕሙቕ ልብና ንሳልሳ ግዜ ውዳሴ ነቕርበልካ ኣለና ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ ነቶም ተሰዱ ዝቕበሎምን ዝረድኦምን ነቶም ኣብ ረግረግ ሓጢኣት ተዋሒጦም ሳቐይ መድሓኒ ንጥሙያት ዝሓሊ ንጉፍዓት ዝብቀለሎም ዓርቂ ምእመናን ጻድቃን ዝምስክረሎም ንንጹሓን መሕደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳኒን ዘኽታማት ዝኣሊ ነታ ምራብ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቆነ መራህ ዝህብ ኦ ጎይታ ከየረፍና ኩሉ ሰዓና ኻና ወደስና ብዋምሳል መንግስትኻ ብልባትና ንፈልጥ ኣለና ብኣኻ ብፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽኑዓቱን ዘለካ ንዘለዓለም ዓለም ዘበቱ ለከ ስብሃት ወኢሕዝ ለዓለም ስብሐት ለአብ ለዘአንቀሐነ ስብሐት ለወልድ ፈወሰነ ስብሐት ለመንፈስ ቅዱስ ለዘሃወፀነ ማርያም አሜን ይበሉ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲቱ ይለመነና መሐረ አምላክ መሐረና ይቅረ በሃለ አምላክ ረበለልና አውደ ዓመትና ባርከልና ቀድሰልና ገጽካ መርአይ መንፈስ መዕበይ ናባኻ መጠመቲ ካብ ሙት ግብሪ ናብ ሕያው ግብሪ ካብ ግብሪ ሓጢኣት
ናብ ግብሪ ጽድቂ ካብ ግብሪ ስጋዊ ናብ ግብሪ መንፈሳዊ ዘሰጋግረናን ዘተንስኣናን ትንሳእ እየግበረልና ኣብ ዓለም ድማ ሰላምካ ዝእወጀሉ ግበረልና ከምቲ ንደቂ መዛሙርትኻ ሰላም ንዓኻትኩም ይኹን ዝበልካዮም ተዓፅዎ ልብና ከፊትካ ሰላምካ ዝረኣልና ሰላምካ ብዝሓልና ኣብ ሕማም ዘለው ፈውሰልና ኣብ ሓዘን ዘለው ፃናናዓልና ዝዓረፉ መንግስትኻ ውርሰልና ፀሚኦም ዘለው ንስዓልና ብስጋብ ነፍሲ ተኣስሩ ፍትሓልና ፋሕ ዝበሎ ኣክበልና ኣብዛ ሰዓት እዚኣ ኣብ ፀልማት ኣብ እህታ ኣብ ስቃይ ኣብ መከራ ዘለውሎም እግዚኣብሔር ኣምላኽና እህቶኦም ሰሚዕኻ ድማ ንኩሎም ከከምቲ ዘድሊ ግበረሎም ዝወፈሩ ድሓን የእትወልና ዝገሹ ድሓን ምለሰልና ወሊድና ንዕብዮም ዘለና ኩሎም ድማ ንዓኻ ዝኾኑ ግበረልና ባሪካ ቅዲስካ ዕብየልና በረኸት ኣዴና ቅድስቲ ድንግል ማርያም ክፈለና ኣብ ሰማያት ትነብር ኣቦና ስምካ ይቅደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ንዓን ዝበደሉና በደሎም ከም ዝሓደግናሉ በደልና ንኣምሳና እንድገልና ካብ ክፉ ኣድሕነና ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደይ እግዚኣብሔር ፀዋዕት ጎይታ ሰራዊት ሰላም ለክ ኣለኹ ስድኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስህቲ ደስ ይበልኪ ሓጢኣትና ክሰርየልና ናብ ፈቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ክርስቶስ ተንሥአ እሙታን ዓብይ ኃይለ ወስልጣን አሰሮ ለሰይጣን አዞላዳ ሰላም ሚዝየሰ ይኩን ፍስሐ ወሰላም ክርስቶስ ተንሥአ እሙታን ዓብይ ኃይለ ወስልጣን አሰሮ ለሰይጣን አዞላዳ ሰላም ሚዝየሰ ይኩን ፍስሐ ወሰላም ክርስቶስ ተንሥአ እሙታን ዓብይ ኃይለ ወስልጣን አሰሮ ለሰይጣን አዞላዳ ሰላም ሚዝየሰ ይኩን ፍስሐ ወሰላም እምከመዘ ቅዱሳን ንዜከር ፋሲካነ ንግበር ወኪያነሂ እግዚእነ ያነሳነ በትንሣኤሁ ከመሰ ቅዱሳን ንዜከር ፋሲካነ ንግበር ወኪያነሂ እግዚእነ ያነሳነ በትንሣኤሁ ሃሌሉያ እምከመዘ ቅዱሳን ንዜከር ቅዱሳን
ያነሳን በትንሣኤሁ
ያነስአነ
በትንሣኤሁ ወከያነሂ እግዚእነ ወከያነሂ እግዚእነ ያነስአነ በትንሣኤሁ ያነስአነ በትንሣኤሁ ወኪያነሂ ወኪያነሂ እግዚእነ ወኪያነሂ ወኪያነሂ እግዚእነ ያነስአነ በትንሣኤሁ ያነስአነ በትንሣኤ ያነስአነ በትንሣኤሁ ያነስአነ በትንሣኤ ያነስአነ በትንሣኤሁ ያነስአነ ወከያነሂ እግዚእነ ያነስአነ በትንሣኤሁ ፋሲካነ ያነስአነ በትንሣኤሁ
ነገስ ለአሕዛብ ወለበሃውት ሰላም ይጸልቁ ነገስ ለአሕዛብ ወለበሃውት ሰላምካ ሃበና ንዓና ንመራሕትና እግዚአብሔር አምላኽና ንዓለም ምብእታ ድማ ሰላምካ ዘርግሓላ ቅዱስ እግዚአብሔር አምላኽና ብትንሳኤኻ ተንስአና ኣብቲ ህያው ዝኾነ ኣምላኽ ተጸጊዕና ህይወት ክንረክብ ድማ ምስጢርካን ጥበብካን ግለጸልና ሰላምካ ኣብዝሓልና ሰላማዊ መዓልቲ ውዕለና ከምቲ ንሃዋርያት ዝመሃርካዮም ጸሎታዊ ሰማያት ትነብር ኣቦና ስምካ ይትቀደስ መንግስትካ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ሰማይ ሓደገልና ካብ ክፉ ኣድሕነና እምበረ ፈተና ይተትወና መንግስትን ሓይልን ክብርን ንዘላለም ናትካ እዩ ኣሜን ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለከ ኣለኹ ብሕልና ክድንግል ኢኺ ብስጋውን ድንግል ኢኻ እግዚአብሔር ጎይታ ሰራዊት ሰላም ለከ ኣለኹ ንስኻ ወንስ ብርኽቲ ኢኺ ፍረ ማህፀንኩም ብሩኽ እዮም ተጸጋ እግዚአብሔር ምሳኻ ደስ በልካ ሓጢአትና ንሓድገልና ነፍቶ ኢየሱስ ክርስቶስ ምንታና ማለት ለመንልና አሜን በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚአብሔር ነዚ ቅድስት ቤተ ክርስቲያን ትህቦ አገልግሎት ኣብዘት ዘለኹም ኮንኩም ስራሕኩምን ግዜኹምን ኣወሃሂድኩም ብኣንቃድዎን ብጥብኣትን ትከታተልዎ ዘለኹም ቅድስት ቤተ ክርስቲያን እቲ ብሕቡእ ዝርኢ እግዚአብሔር እሴተ ጻድቃን ዓስበ ትሑታን ይኽፈልኩም ትብል ንኹሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ራህዋ ሰላም ቅሳነት ዕረፍቲ ይሃቦም ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለኹም ከዓ ደበሳ ቅዱሳን ይደብስኩም ንኹላህና ከዓ ዘስተውዕል ኣእምሮ ሂቡ መወዳእታና የጸብቐልና እዚ ዓርቢ ናይ ዘበነ ትንሳኤ ቅድስት ቤተ ክርስቲያን ብቤተ ክርስቲያን ኢልያ ሂባቶ ዘላ ኣብ ነፍሲ ወከፍ መዓልቲ ነስተንትነሉ ሶኑይ ማኢዶት ይበሃል ምስግጋር ማለት እዩ ሶሉስ ከዓ ቶማስ ይበሃል ረቡዕ አልዓዛር ሐሙስ አዳም ሎሚ ቅድስት ቤተ ክርስቲያን ጽባሕ ሰንበት ከዓ ቅዱሳት አንስቲ ሎሚ ቅድስት ቤተ ክርስቲያን ሰሪዓቶ ቀድም ኣቢሎም ኣቦና ዘንበብዎ ወንጌል ማቴዎስ ምዕራፍ 28 ካብ ሓደ ጀሚሩ ብዛዕባ ትንሳኤ ጎይታ እዩ ድሕሪ ሰንበት ወጋሕታት ኣቐዳመይቲ መዓልቲ ሰሙን ማርያም በዓልቲ መግደላን ተኻላይት ማርያምን መቃብር ክርእያ ወፃ እንሆ ዓብይ ምንቅጥቃጥ ምድሪ ኾነ መልአክ እግዚአብሔር ካብ ሰማይ ወሪዱ ቅርብ ኢሉ ነቲ እምኒ ገልበጦ ኣብ ልዕሊኡ ከዓ ተቐመጠ ትርኢቱ ከም በርቂ ክዳኑ ጻዕዳ ከም በረድ እዩ
توم حلوتي نعو فريهم رعرع النابلو كم زموتو كونو تملأخ مليسو نتنا نستبلن نسخات كنسي نتتسقل يسوس تدليا خمزلخن فلت اللخمو أي تفرها كم تزبلو تنسيمو أبزيولون نتا تنبي رواز نبرة سفران عن الرأيا قلتيف كندا أخي دامو كموتات كم تنسى ندك مزامرتي نجراهم نهو ناب قليلا قدموكم أبو خطري وإيهم نهو نجر كهون كابت مقابر بفرهاتن ببزح حقوسن قلتيفن كدامو ندك مزامرتو خنقرأهم قويا ندك مزامرتو خنقراك خدا خلوان نهو يسوس تقوانفن كما إخن كعبلن نساتن قربيلن أقرو حيزن سجدالو شعو يسوس بلن أي تفرها خدامو نحواتي ناب قليلا كخدو نقرأهم أبوون كرئينيهم نساتن مسكدان نهو حيالو خاب حلو تمقابر ناب كتما وزيوم تزغونا خلو نلقاون تخهنا نقروهم نساتهم مسعب بيتي تأكيبهم تماخرو نتوم عقيت خاب بزح وركي هابو وممو بليت دكيسنا خلونا دك مزامرتو مسيوم سريقومو إلكم نقرو إذا أبتشو من تتسمعن حنا خنا ردو نعهاتكم دما خمزي تقويخ نقبروكم ينابلوهم تورك تقبلهم كم تاز مهارو ونقبرو إذا زربازي أب أيهود كسع لومي يور اللوي سماين مدرن كحلفيو قالي جنا أي حلفن بلا قويتا ندك مزامرتوي إذا خن سمعوا صنحنا قدوس وانجيلاوي قدوس ماتيوس كمون كلهم وانجيلاويان بزعبا تنسى قويتا أبسيرومنا يوم كابتي شومنتن شعتن عسرتن أب كتر عسرته أي تفرها كيدامو نحواتي ناب قليلا كخدو نقرؤهم أبون كريني يومي سلقالاتو እግዚአብሔር ዝተመስገነ ይሁን አብዘን እግዚአብሔር ዝፈቀደልና ናይ በረኸት ዝኾና ቁሩብ ደቃይቕ በዛ ቁፅሪ 10 ኢና ከነስተንትን ኣይትፍርሃ ኪዳሞ ንሕዋተይ ናብ ገዲላ ክነግሩ ክኸዱ ንገርኦም ኣብውን ክርኡኒ ዮመይል እዘን ቅዱሳት አንስቲ ቅዱሳት አዴታት ሰናይ ነገር ስለዝሐሰባ ስለዘይ ፈረሃ ንጎይታ ንቡር ክገብራሉ ከምቲ ስርዓት አይሁድ ሓጺበን ቅዱይ ቀቢአን ገዝኒዘን ክቐብርኦ ነዚ ሓሳብ ስለዝነበረን አንጊሄን ከም ዝኸዳ አንጊሄን ክኸዳ ከለዋ ከዓ ካብ መልእኽቲ ኣምላኽ ብስራት ከም ዝሰምዓ ነቲ ተሰቕለ ኢየሱስ ትደልያ ከም ዘለኽን ንፈልጥ እየ ኣይትፍርሃ ግን ኣብዚ የሎን ምድላይክን ጽቡቕ እዩ ግን ኣብቲ ዝርከበሉ ቦታ ክደልዮ ኣለክን ኣብ ዝሓለፈ ናይ ትንሣኤና ለይቲ ኣቦና በቀሽ ተስፎም ንክርስቶስ ኣበይ ንደልዮ ኣበይ ከንረኽቦ ዝብል ንኹላህና ዕሙቕ ዝበለ መልእኽቲ እግዚአብሔር ብቃሎም ገይሩ መሓላሊፍልና ነይሩ ስለዚ ካብቶም መላእኽቲ ብስራት ሰሚዐን ከምቲ ዝተባህለን ኣሚነን ንደቀ መዛሙርቱ ከበስርኦም እናኸዳ ከለዋ ጎይታ ኣብ መገዲ ተጓነፈን ክብሪ ንዝኽርስሙ ይኹን ልዑለ ባህሪ ፈጣሪና ምድራዊ እንተሓተትካዮ ሰማያዊ ሒደት እንተሓተትካዮ ብዙሕ ርሑቕ ዝሓተትካዮ ብቐረባ ዝጽጉ ኣምላኽ እዩ ክብሪ ንዝኽርስሙ ይኹን ናይቶም መላእኽቲ ቃላት ኩሉ ኣሚነን ተቐቢለን ከምቲ ብሂወት ከሎ ዝበሎ ተንስኡ እዩ ስለዚ ንደቀ መዛሙርቱ ኺዳ ንገርኦም ኢሎም መላእኽቲ ኣምላኽ ምስ ነገርወን ንሳተን ካብቲ መቃብር ብፍርሃትን ብብዙሕ ሓጎስን ቀልጢፈን ከዳሞ ንደቀ መዛሙርቱ ክነግርኦም ጎየያ ምናልባት እቶም ትከታተሉና ዘለኹም ሰንበት ከዓ ትከታተልዎ ዝነበርኩም ቀልጢፍክን ኪዳ ዝብል እዮም ኣቦና በቀሽ ተስፎም ኣነፂሮም ነጊሮምና ቀልጢፍክን ኪዳ ኣብ መንፈሳዊ ህይወት
ጽባሕ ክንስሖ ጽባሕ ክገብሮ ጽባሕ ክሰርሖ ዝብል ሓደገኛ ከም ምዃኑ እዩ ወለድና ከዓ ኣሰሮ ምጥለል ይጽናሐለይ ንዕዮ ንዴት ይጽናሐለይ ንብልዒ ሕውየት ኢሎም ይምስሉ ኣብቲ ጥንታዊ ምሳሌ ናይ ትግርኛ ስለዚ እቶም መላእኽቲ ኣምላኽ እንታይ እዮም ኢሎምን ቀልጢፍ ክንኪዳ ኢሉ ካብቲ መቃብር ብፍርሃትን ብብዙሕ ሓጎስን ምስ በለ እንታይ ቀልጢፈን ከዳ እሞ ንደቀ መዛሙርቱ ክነግርኦም ጎየያ ኢሉ ንደቀ መዛሙርቱ ክነግራ ክኸዳ ከለዋ እንሆ ኢየሱስ ተጓነፈን ክብሪ ንዝኽርስሙ ይኹን እሱ ናይ ግዜ ጎይታ ናይ መደብ ጎይታ ስለ ዝኾነ ንሱ ብመደብ እዩ ዝረኽበን ዘሎ ተጓነፈን ክብል ከሎ ግን ንሰን ብዘይመስደብኦ ቦታ ንሰን ብዘይሓሰብኦ ቦታ ብምዃኑ እዩ ከመይ ኢኽን ከዓ በለን ንሳተን ቅርብ ኢለን እግሩ ሒዘን ሰገዳሉ ክብሪ ንዝኽርስሙ ይኹን ድሕሪ ትንሣኤኡ ንጎይታ ዝዳሃሰሳ እዚአን ቀዳሞት ዝዳሃሰስኦ እዘን ቅዱሳት ኣንስቲ እየን ንደቀ መዛሙርቱ ክነግራ ክኸዳ ከለዋ ብዙሓት ዓበይቲ ናብ ካልእ እዋን ኢኖም እናኸዱ ከለዉ ጎይታ ዝፀውዖምን ጎይታ ዘኽልኣኾምን ዘኽበሮምን ብዙሓት እዮም ንደቀ መዛሙርቱ ክነግራ ክኸዳ ከለዋ እንሆ ኢየሱስ ተጓነፈን ከመይ ኢኽን ከዓ በለን እሳተን ቅርብ ኢለን እግሩ ሒዘን ሰገዳሉ ጽቡቕ ገይረን ኣለልየንኦ ኢሉ ክብሪ ንዝኽርስሙ ይኹን ሽዑ እዩ መምርሒ ዝህበን ሽዑ ኢየሱስ በለን ኣይትፍርሃ እቶም መላእኽቲ እንታይ እዮም ኢሎመን ነይሮም ኣይትፍርሃ ኪዳ እሞ ንሕዋተይ ናብ ገሊላ ክኸዱ ንገርኦም ኣብኡ እውን ክርኡኒ እዮም ትእዛዝ እዩ ኪዳ እሞ ንሕዋተይ ናብ ገሊላ ክኸዱ ንገርኦም ኣብኡ እውን ክርኡኒ እዮም ተስፋ ትእዛዝ ከምኡውን ትንቢት እዩ ኪዳ እሞ ንሕዋተይ ናብ ገሊላ ክኸዱ ንገርኦም ከም ሰብ ኣይኮነን ክብሪ ንዝኽርስም ይኹን ኣነ ንገሊላ ኢለዮም ከለኹስ እንታይ ክገብሩ ናብ መቃብር ንቀራንዮ ከይዶም ኣይበለን ኢሉ ብልኦም ዝኾነ ኣምላኻዊ ፍቕሪ የሕዋተይ እዩ የሕዋተይ ንምባሉ በኦኦም ኣይሓፍርን ኢሉ ኣይትፍርሃ ኺዳ እሞ ንሕዋተይ ናብ ገሊላ ክኸዱ ንገርኦም ኣብኡ እውን ክርኡኒ እዮም ክብሪ ንዝኽርስም ይኹን ሎሚ ናብቲ ገሊላና ዝኾነ ጎይታ ዝመደበልና ክንከይድ እሞ ከምተን ኣንስቲ ንጎይታ ብኣካል ክንሪኦ እዩ ንመጀመርያ ግዜ ወንጌል ነቶም ኣብ ሰርቲ ወንጌል ከበስራ ዕድል ዝረኸባ እዘን ቅዱሳት ኣንስቲ እየን እዚ ኩሉ ዝኾነ ከዓ ሰናይ ሓሳብ ስለ ዝሓሰባ ኣንጊሄን ስለ ዝተንስኣ ካብቲ ከባቢአን ዘሎ ኩሉ ነገር ከዓ ከይፈርሓ ብትብዓት ንጎይታ ስለ ዝደለይኦ የነ ወንጌል መንግስተ ሰማያት ከበስሩ ዝተቐብኡን ዝተፀውዕን ኣቦታትና ሃዋርያት እዮም ነቶም ወንጌል ከበስሩ ወንጌል ከበስራ ዝበቕዓ ግን እዘን ቅዱሳን ኣዴታት እየን እንታይ ስለ ዝገበራ ስለ ዘንገሃ ስለ ዝገስገሳ እዩ እምበኣር ሎሚ እቲ ሃዋርያት ዝተዋህበን ንኣሕዋተይ ናብ ገሊላ ክኸዱ ንገርኦም ኣብኡ ከዓ ክርኡኒ እዮም ሎሚ ናብቲ ገሊላና ዝኾነ ቦታ ክንከይድ ናብቲ ጎይታ ንሪኤሉ ናብቲ ጎይታ ዘሪኤና ክንከይድ ፃዋዒት ቅድስቲ ቤተ ክርስቲያን እዩ ሓዋርያ ቅዱስ ጳውሎስ ናብ ሮሜ ኣብ ዝፀሓፎ መልእኽቱ ምዕራፍ 6 ቁፅሪ 4 ክሳብ 7 ከምዚ ይብል እምበኣርሲ ከምቲ ክርስቶስ ብክብሪ ኣቦኡ ካብ ሙታን ዝተንስአ ከምኡ ከዓ ንሕና ብሓዳስ ህይወት ክንመላለስ ናብ ሞት ብጥምቀት ምስኡ ተቐበርና ከምኡ ከዓ ንሕና ከምቲ ክርስቶስ ብክብሪ ኣቦኡ ካብ ሙታን ዝተንስአ ከምኡ ከዓ ንሕና ብሓዳስ ህይወት ምእንቲ ክንመላለስ ናብ ሞት ብጥምቀት ምስኡ ተቐበርና
موتنا نموت مسيلو حبرات تخناس كمو خا بتنسايو كنحابرو إنا سلقالاتو እግዚአብሔር ዝተመስገነ ይሁን ስለዚህ ጽባሕ ኣብ ትንሳኤው ክንሓብሮ ሎሚ ኣብ ትንሳኤው ክንሓብሮ እንተ ደኣ ኮይንና ሎሚ ብሞቱ ክንሓብሮ እዩ ምክንያቱ እንታይ ኢሉ ዘሎ እቲ ዝሞተ ካብ ሓጢኣት ሓራ ወፂኡ እሞ ኢሉ እዚ ደጊም ንሓጢኣት ከይግዛእ ነቲ ናይ ሓጢኣት ስጋ ምእንቲ ከጥፍእ ነቲ ኣረጊት ሰብና ምስኡ ከም ዝተሰቕለ ፈሊጥና ኣሎና እቲ ዝሞተ ካብ ሓጢኣት ሓራ ወፂኡ ኢሉ ሰብ ምስ ሞተ ጽድቂ ኹን ሓጢኣት ክገብር ኣይክእልን ዋላ ናይ ሓጢኣት ባህጊ ንበሮ ዋላ ናይ ሓጢኣት ልምዲ ንበሎ ዋላ ናይ ሓጢኣት ወልፊ ንበሮ ምስ ሞተ ንጽድቂ ኾነ ንሓጢኣት ኣብቂዑ እዩ ስለዚ ከዓ እዩ ሐዋርያ ቅዱስ ጳውሎስ እቲ ዝሞተ ካብ ሓጢኣት ሓራ ወፂኡ እሞ እዚ ደጊም ንሓጢኣት ከይግዛእ እቲ ናይ ሓጢኣት ስጋ ምእንቲ ክጠፍእ እቲ ኣረጊት ሰብና ምስኡ ከም ተሰቕለ ንፈልጥ ኢና ምክንያቱ ደጊሙ እሙን ቃልዩ ምስኡ እንተሜትናስ ምስኡ ከዓ ክንትስእ ኢና እንተ ተዓጊስና ምስኡ ከዓ ክንነግስ ኢና እንተ ከሓድናዮ ንሱ ክኽሕደና እዩ ስለዚ ኢሉ ኣታ ደቂስካ ዘለኻ ንቃሕ እሞ ካብ ሙታን ተንስእ ክርስቶስ ከዓ ከብረሃልካ እዩ ክብሪ ንዝኽርስሙ ይኹን ምስኡ እንተሜትና ምስኡ ክንነግስ ኢና ምስኡ እንተሜትና ምስኡ ክንትስእ ኢና ምስኡ እንተተዓጊስና ከዓ ምስኡ ክንነግስ ኢና ክብሪ ንዝኽርስሙ ይኹን ትንሳኤ ንኹሉ ትንሳኤ ናይ ትንሳኤ በረኸት ተሳተፍቲ ዝኾኑ ግን እቶም ተስፋ ትንሳኤ ዘለዎም ንትንሳኤ ከዓ ብሞት ዝደለይዎን ዝሰዓብዎን እዩመይ ሞትና ንሞቱ መሲሉ ኣብ ትንሳኤኡ እንተሜትና ኣብ ሜቱ እንተሜትና እዩ እዘን ቅዱሳት ኣንስቲ ሰርከ ሰንበት ለፀቢሃ እሁድ ኢሉ ሰዓት 3 ናይ ለይቲ ዝኸውን ብዙሕ መግደራ ብዙሕ ሽግር ፀይረን እየን ሓሊፈን ዘይክበፅሓውን ንኽእላ እየን ንጎይታ ስለ ዝደለያ ግን ምእንቲ ጎይታ ዝኽፈል ዘበለ ኩሉ ክንከፍል ኢለን እየን አንግሄን ከይደን አንግሄን ስለ ዝኸዳ ከዓ ረኺቦኖ ኢሉ ሞትና ንሞቱ መሲሉ ኣብ ሞቱ እንተሓቢርናዮ ኣብ ትንሳኤው ከዓ ክንሓብሮ ኢና ወንሴፎ ትንሳኤ ሙታን ኢልና ኩሉ ግዜ ንፅውዖ ትንሳኤ ሙታን ንፅበለና ክርስቶስ ከተንሳኣና እዩ ኢልና ኢና ንኣምን ስለዚ አንታ ደቂስካ ዘለኻ ንቃሕ እሞ ካብ ሙታን ተንስእ ክርስቶስ ከዓ ከብረሃልካ እዩ ስለ ቃላቱ እግዚአብሔር ዝተመስገነ ይኹን ስለዚ እምበኣር ቅንያቱ ክፊኡ እሞ ግዜ ዓዲኩም ከም ለባማት እምበር ከም ዓያሱ ዘይኮነ ከመይ ብጥንቃቐ ከም ትመላለሱ ተመልከቱ ስለዚ ንክርስቶስ ኣብ ሞቱ ምስኡ ምማት ማለት እዩ ቅንያቱ እንታይ እዩ ቅንያቱ ክፉእ እዩ ግዜ ዓዲኩም ከም ለባማት እምበር ከም ዓያሱ ዘይኮነ ከመይ ብጥንቃቐ ከም ትመላለሱ ተመልከቱ ኢሉ ቋንቋ ዓለም ቋንቋና ኣይኮነን ዘረባ ዓለም ዘረባና ኣይኮነን ትፅቢት ዓለም ትፅቢትና ኣይኮነን እንታይ ይበሃል ኣሎ እንታይ ይግበር ኣሎ እንታይ ይስማዕ ኣሎ ዘይኮነስ ኣምላኽ እንታይ በለ እንታይ ከተዛረበ በሉ እዩ ኣምላኽ ዓለም ንዓኣት መስልን ንዓኣት ደልዮን ኣንፈታ ስሒታ ንዓና ኣንፈታ ከተስሕት ብሱሕ ነገር ኢሉ ንግሆ ብድድ ኢልና እንታይ ኣሎ ሓድሽ ወረ ኢና ንብል ኣምላኽ ግን ቃል ኣምላኽ ግን እንታይ ኢሉና እግዚአብሔር እንታይ በለ እግዚአብሔር ከ እንታይ ተዛረበ በሉ ክብሪ ንዝኽርስሙ ይኹን ኣክዓብ ንጉስ ሰማርያ ንዮሳፍጥ ንጉስ ይሁዳ ሓባቢሉ ከጥፍኦ እሞ ንክልቲኡ እቲ መንግስቲ ክጥርፎ ምስ ሓሰበሲ ጊልዓድ ናይ ናህና ቦታ እዩ ስለዚ ተዋጊእና ካብቶም ኣህዛብ ክንመልሶሲ ንዓናይ ብሓንሳብ ንውግእ ንኺድ ኢሉ
نجيلعاد كملس زي كونسي أكعب زحسبو زلو نيوسافت أب تخينات كتفومو نخلت يونت منجستي كتغللو إيو يوسافت جن انت عيلو زتبلو زلق حساب صبوق حسابي جن قدم تاي نقبر قدم نأجزي أبيهر نحتتوي سلازي أكعب كأ نأجزي أبيهر محتات زد اللي تخوينوس أقدمنا زد لنا يوم 400 سبات ناي أملاخ سبات هاللومو نعقوم نحتتهم سلازي إنساتهم مسمزو كقنع كايو كسلت الكايمو تنسي إكا تواقع يبلك كارلو እግዚአብሔር يلومو 400 زخونو نبيات حسوت يوم كل جزية بعلمنا بزحيت دلي چاو تدل انتايو نحقي نصدقي نمعبلال إيو سلازي نقوس يوسافت انت ايلو مو كالق نእግዚአብሔር نحتلو أكالك ألو دويلو نستوعل زيوم حسوت نبياتيوم زيوم أيقبلومني أيبلومن سبق 400 سبات مسكيروم جن نእግዚአብሔር نحتو نأملاخ سبسي ألو دي أكاب انتا يزبلو هو ألو ميكياز بحال وديوم لالو نعيقن سبق سلازي الزارب اللي هيفتوني نقص كومو أيتبل تسوي عمسا ميكياس وديوم لايل لإخوة أمسيومو كمسوه خلو اتلقوها انتايلو كلهم نتنقص سبق الزارب اللو مسخخا بجها سبق تزارب نقص كي قد أكا خيس الأكايلو እግዚአብሔር ሕያዊው እግዚአብሔር አፈይ ዘንበረለይ ቃል እምበር ቃል ክዛረብ አይክእለኒ አነ ነቢ ወይ ወድ ነቢ ወይ ተቆፂሩ ዝሰርሕ ነቢ ዘይኮንኩስ አነ ሓላው ዳዕሮን ሓላውሓን ኣራይ ዳዕሮን እቲ ኣምላኽ ዘቐመጠለይ የዝዛረብ ኢሉ ምስ በለ ኣክዓብ ንጉስ ሰማርያ እንታይ እዩ ዝብሎ እስክቲ እግዚአብሔር زبالك قال نقرنا ميكياس انتاي زبلو كسلت كايمو قنع كايمو كيديلو دمصو سلازلليو بجا هاي لكايل بجا هاي لكاتك زابير زبالك قال تراي تزاربنا يل موتك زابير زبالن اندحر دلي هذا زابير كم زبلالو أكعب بتخينات مك وديو اختفسي نا أكعب مني زحبابلو قبل كله زابير سمعيو كابتم رخصات منافستها أنا كحبابلو يخليه إلو أبكر مجزابير مليسو كم يجر كات حبابلو مسبلة أبتم حسوت نبياتو حسوت منفس كوينة نأكاب أو خمس تفق قبره إن السخاس تخيلي خاتس حتى إخابل فقيد الكالو خبالو سلازي يري الله نزه حزبي قواسا خمزي بلو فاحيل الله بخبرت كان جزاها تملس نزهز بزا أي تعجر جرويل سلازي أكعب انت أيلو أنا خساب زملسيل أنا خساب زملس بيت ما أسر تأتيهم إنجرام مكران ماي مكران أستيوي نبي مكياس وديهم لان تأيلو نسخة بسلام تدعى تمليس كايلو እግዚአብሔር نعيا إلى أخنن እግዚአብሔር በአይ አይተዛረበን ስለቃላቱ እግዚአብሔር ዝተመስገነ ይሁን ስለዚህ እንታይገሩ ንዮሳፍጥ እስኻ ክብረ መንግስትኻ ተኸዲንካ ናብ ትኹናት ንዓናይ ኣነ ግን ታራ ሰባት ታራ ወታደር ኮይነኻ ኣትይል ዮሳፍጥ ከምቲ ዝበሎ ገይሩ ንጉስ ሶርያ ከዓ በጀካ ነቲ ንጉስ ንኻልእ ከይትትንክፉ ኢልዎም ስለ ዝነበረ ዘውድ መንግስቲ غيرو مسرائيون يوسافت قتلوه مسكربو ጨረሐ ይሉ ንሱ ኣክዓብ ከም ዘይኮነ ኩናት ተወዲኡ ክምለስ ከሎ ግን ሓደ ሰብ ናብ ዝበፅሐ ይብፃሕ ኢሉ ምስ ወርወረ ንኣክዓብ ጎኑ ወግኦ ኢሉ ስለዚ ተወጊእ ኣለኹ ኣውርደኒ ብዝበሎ ከምቲ ነቢይ ናይ ኣምላኽ ሰብ ዝበሎ ከዓ ከምቲ ደም ናቡቴ ኣኽላባት ክልሕስዎ ዝገበርካ
دم كان دم بعلت بيت كان كأكم خوني زبلو تنبيت تفتصمي سلقالاتو እግዚአብሔር ዝተመስገነ ይሁን ካብ ዝቅዱስ ታሪክ ዝንታይና ንምሃር ቅንያቱ ክፉእ እዩ ቅንያቱ ክፉእ እዩ ግዜ ዓዲኩም ከም ለባማት እምበር ከም ዓያሹ ዘይኮነ ከመይ ብጥንቃቐ ከም ትመላለሱ አስተውዕሉ ማለት እግዚአብሔር እንታይ በለ እግዚአብሔር ከ እንታይ ተዛረበ ቅዱሳት አንስቲ ትንሣኤ ከበስራ ከለዋ ቅዱሳን መላእክቲ ትንሣኤ ከበስሩ ከለው ቅዱሳን ሐዋርያት ትንሣኤ ከበስሩ ከለው ቅዱሳን ቶም 120 ቤተሰብ ትንሣኤ ከበስሩ ከለው ሊቃነ ካህናትን ፈሪሳውያንን ሌዋውያንን ከአ ንትንሣኤ ጎይታ ከተሚኑ ተሰሪቁ እምበር አይተንስአን ዝብል ወረ ክሳብቲ ወንጌል ዝተጻሕፈሉ ከምኡ ከም ዝበሃል ወንጌላዊ አቀሚጥሎ ስለዚህ ቅንያቱ ክፉእ እዩ ምስ በለ እንታይ ኢሉ ዘሎ መድሓን ካብቲ ዝኣመናሉ ግዜ ኣዝዩ ናባና ቀሪብሎ እሞ ሕጂ ካብ ድቃስ እንበራበረሉ ግዜ ከም ዝበፅሐ ነቲ ግዜ ፍለጥዎ እዚ ግዜ እዚ ግዜ ኣምላኽ ግዜ መከራ ግዜ ፀበባ ግዜ ሽግር ግዜ ኩናት ግዜ ህውከት ክኸውን ይኽእል እዩ እዚ ኩሉ ግን ንደቂ ኣምላኽ ምስ ኣምላኽ ካብ ምንባር ንኣምላኽ ካብ ምምስካር ዝዓግቶም ኣይኮነን እዩ ለይታ ሓሊፉ መዓልቲ ከዓ ቀሪባ እያ እሞ ግብሪ ፀልማት ካባና ደርቢናስ ብርሃን ኣምላኽ ንልበስ ለይታ ሓሊፋ መዓልቲ ቀሪባ እያ እሞ ግብሪ ፀልማት ካባና ደርቢናስ ኣፅዋር ብርሃን ንልበስ በዓር ትንሣኤ ጎይታ ነዚ ክንገብር ዘኽእለና ትንሣኤ ጎይታ ኣፅዋር ብርሃን ክንለብስ እቲ ናይ ፀልማት ኣፅዋር ክንድርቢ ምስ ክርስቶስ ሙማት ማለት እዚ እሞ ሎሚ ትንሣኤ ጎይታ እናዘከርና መዓልቲ ከም ዝቀረበ ፈሊጥና ግብሪ ፀልማት ካባና ደርቢና ኣፅዋር ብርሃን ክንለብስ ናይ እግዚአብሔር ቅዱስ ፍቃድ ይኹነልና ንመልእኽቲ ቅድስት ቤተ ክርስቲያን ጽኒልኩም ስለሰማዕኹሞ ኣብ ትገብርዎ ጸሎት ኩሉ እግዚአብሔር ይስማዕኹም ስለ ቃላቱ እግዚአብሔር ዝተመስገነ ይኹን ጸጋ ጎይታናን መድኃኒትናን ኢየሱስ ክርስቶስን ፍቅረ አምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ በስም ቅዱስ ስምካ በንጹሕ ሕሊና ኣብ ዙርያ መቅደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ እጃ ኩሉ ዓለም መስዋዕት ድሕነትና ክርስቶስ ካል አምላኽ በገ ፋሲካና በፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛሕ በሰማይ በምድሪ በሰማይ እምነትና ንምጽና ባዕልኻ ርዳና ባዕልኻ ርዳና መንፈስካ ብምላኽ ባርክ ጉባኤና ባርክ ጉባኤና ወሃብ ሕይወት ጸጋ ዘይጸጋ አሜን ሃሌሉያ አልፋ ኦሜጋ አልፋ ኦሜጋ
በደሙ ከበረ ቤዘወነ በደሙ ከበረ ቤዘወነ አኮበ ወርቅ ኃላፊ ዘተሳየጠነ አኮበ ወርቅ ኃላፊ ዘተሳየጠነ አኮበ ወርቅ ኃላፊ ዘተሳየጠነ አኮበ ወርቅ ኃላፊ ዘተሳየጠነ በደሙ ከበረ ቤዘወነ በደሙ ከበረ ቤዘወነ አኮበ ወርቅ ኃላፊ ዘተሳየጠነ አኮበ ወርቅ ኃላፊ ዘተሳየጠነ አኮበ ወርቅ ኃላፊ ዘተሳየጠነ አኮበ ወርቅ ኃላፊ ዘተሳየጠነ በደሙ ከበረ ቤዘወነ በደሙ ከበረ ቤዘወነ አኮበ ወርቅ ኃላፊ ዘተሳየጠነ አኮበ ወርቅ ኃላፊ ዘተሳየጠነ አኮበ ወርቅ ኃላፊ ዘተሳየጠነ አኮበ ወርቅ ኃላፊ ዘተሳየጠነ ትንሣኤከ ለእለ አመነ ትንሣኤከ ለእለ አመነ ብርሃነ ከፈኖ ዲቤነ ብርሃነ ከፈኖ ዲቤነ ብርሃነ ከፈኖ ዲቤነ ብርሃነ ከፈኖ ዲቤነ ትንሣኤከ ለእለ አመነ ትንሣኤከ ለእለ አመነ ብርሃነ ከፈኖ ዲቤነ ብርሃነ ከፈኖ ዲቤነ ብርሃነ ከፈኖ ዲቤነ ብርሃነ ከፈኖ ዲቤነ ትንሣኤኻ ነዞም ዝኣመና ትንሣኤኻ ነዞም ዝኣመና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብትንሣኤኻ ነዞም ዝኣመና ብትንሣኤኻ ነዞም ዝኣመና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ነፍስና ብኣምላኽ ማዕቁባ ኣይዳውይ ልዕልና ባኻ ካብ እቕማተይ ተስእየ ኣብ ቅድሜኻ ተደፊአ ኣምላኽ ኢኻ እሞ እምልኽካ ንጉስ ኢኻ እሞ
እንግስካ ነብሰይ ናብ ኣምላኽ ማዕቁባዳ የልዕል ናባኻ ካብ ምቕማጠይ ተስየ ኣብ ቅድሜኻ ተደፊየ ኣምላኺኻ እሞ أملخك نقوسك خمو انقسك نفسينا واملاك طبا أداوي العين كم غماتي تسي أمكدمي خاتدفي أملاخي خمو أملخك نقوسي خمو انقسك ስመ አብ ወወልድ ወመንፈስ ቅዱስ አሐዱ አምላክ። ቅዱስ እግዚአብሔር አምላክና ነመስግነካ ኣለና ስለ ፀንሐና ግዜ ተመስገን። ቅዱስ እግዚአብሔር አምላክና እወ በትንሣኤኻ ከተተንስአና ናባኻ ንምዕቆብ ኣለና። ህይወት ዘለካ ሰላም ዘለካ ፍቅሪ ዘለካ ጎይታ ንስኻ ኢኻ እሞ ናባኻ ንምዕቆብ ኣለና። ዘላለማዊ ኣምላኽ እቲ ግዜ ሕማቕ እሞ ግዜ እናዓደኩም ከም ለባማት ተመላለሱ ከም ዝበልካና ድማ ከም ለባማት ብልቦና ክንመላለስ ምስተውዓልካ ዓድለና። ቅዱስ እግዚአብሔር አምላክና እቶም ዝሓመሙ ፈውሶም ዝደኸሙ በሳዕዮም ፈሒሎም ዘለዉ ኣክቦም ተጨኒቆም ዘለዉ ድማ ርህወሎም ጠሚዮም ፀሚኦም ዘለዉ ኢድካ ኢድ በረኸ ዘርግሓሎም ዝዓረፉ ነብሳት መንግስትኻ ውርሶም ነቶም ዝሓዘኑ መፀናንዒ መንፈስካ ስደደሎም። ቅዱስ እግዚአብሔር ኣምላኽና ንሃገርና ንህዝብና ንጎረባብትና ሰላም ካብ ዝሕና ዓለም ምምልሳእ ኢድካ ኢድ ምሕረት ዘርግሓላ ልቢ መራሕትና ስጋውያንን መንፈሳውያንን ተንክፍ እሞ ናብ ሰላም ናብ ፍቅሪ ናብ ህድኣት ናብ ሓድነት ናብ ዕብየት ናብ መንፈሳውነት ናብ ድሕነት ክመርሑና ጎይታ ንህዝብኻ ሕያወት ጓሶት ክትገሰድድ ንልምነካ ኣለና። ኣብ ልዕሊ ነብሲ ወከፍና ንስኻ ግዛእ ካልእ ገዛ ክህልወና ሕሊፍካ ይትሃበና። ሰላማዊ መዓልቲ ውዕለና ከምቲ ንሃዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣብሳና ሕደገልና ካብ ክፉእ ኣድሕነና እምበላ ፈተና ይትእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ብዕልና ከድንግል ኢኺ ምስጋኹን ድንግል ኢኻ እግዚአብሔር ጎይታ ሰራዊት ሰላም ለክ ኣለኹ ንስኻ ንስ ብረኽቲ ክፍረ ማህፀንኩም ብሩኽ ወምልእተ ጸጋ እግዚአብሔር ምሳኺ ወፍስሕ ደስ ይበልካ ሓጢኣትና ንኽሓድገልና ናብ ፍትወ ወዲ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ጸጋ ጎይታና መድሓኒና ኢየሱስ ክርስቶስ ፍቅሪ እግዚአብሔር ኣቦን ሕብረት መንፈስ ቅዱስን መሳይን ምስ ኩልኹምን ይኹን። ሰላማዊ መዓልቲ ይግበረልና ኣምላክ።